ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኣብ ሳልስቱ ወይዘሮ ገብርኤላ ምስ ኣብርሃም ክምለሳ ከለዋ፣ ባሻይ ተስፋልደት ግና ኣብ ደሴ ዝብጻሕ ቤተሰብ ኣሎኒ ዝብል ምኽንያት ሂቦም ኣብ ኣዲስ ኣበባ ንኽልተ መዓልቲ ጸኒሖም። ከሎ ገና ዘረባ ከይከዶም ፈሪሖም እዮም እምበር፣ ኣብ ደሴ ብግዜ ዕስክርና ጥልያን ጠኒሰልኩም ኣለኹ ዝበለቶም ሰብ ስለ ዝነበረት፣ ደሃያ ክፈልጡ እዩ ነይሩ ቀንዲ ዕላምኦም። እተን ሰለስተ መዓልታት ቀትሪ ምስ ሮዛ ኣዕልል ውዕሉ። ሰሎሞን ካብ ስራሕ ምስ ተፈደሰ ድማ ዓዲ ኣርእየን እናበሉ ሒዞሞ ብምውጻእ ንበይኑ ኣዕልል የምስይዎ። ምስ ሮዛ ዝነበረ ዝበዝሕ ዕላሎም ንታሪኽ ዕስክርናኦም ዝምልከት ኮይኑ፣ ዳርጋ ብጣልያንኛ እዩ ነይሩ። ኣዝያ ኸኣ ፈትያቶም። ምስ ሰሎሞን ክንዛወር ኢሎም ብሓባር ዝወጹላ ምሸት ግና ሕጉስቲ ኣይነበረትን። ኣብቲ መጀመርያ ብዙሕ ግምት ኣይሃበቶን። ኣብ ሳልሳይ መዓልቲ ግና ኣዕልል ውዒሎማ ከብቅዑ ምስጢር ከዕልልዎ ከም ዝደለዩ፣ "ሰሎሞን ወደይ፣ በል ኣብዛ ቀረባ በጺሕልና ንምጻእ" ኢሎም ንበይና ጠንጢኖማ ምስ ከዱ፣ ኩነታት ሓዲስዋ ከም ስርዓት ተበሳጫ። ኣብ ሓዳራ ዝኣትዉ ዘለዉ ኮይኖም ድማ ተሰሚዖማ። እዋእ፣ መርዓት ከም ዘለኹ ይተረድኦም ማለት ድዩ? ናቶምስ ደሓን ምኾነ። ሰሎሞንከ ስለምንታይ ንኺድ ዘይበለኒ? ኣብ ገዛ ንበይነይ ከምሲ ደስ ኢልዎ ማለት ድዩ? ልብ ወለድ ዛንታ ሮዛን ሰሌን፣ መበል 25 ክፋል። ኣብ ኣእምሮኣ፣ እዋእ፣ መርዓት ከም ዘለኹ ይተረድኦም ማለት ድዩ? ናቶምስ ደሓን ምኾነ። ሰሎሞንከ ስለምንታይ ንኺድ ዘይበለኒ? ኣብ ገዛ ንበይነይ ከምሲ ደስ ኢልዎ ማለት ድዩ? ዝብሉ ሕቶታት ኣብ ሓንጎላ እትው ውጽእ እናበሉ ከለዉ፣ ሓንቲ ሃልካፍ ጎረቤት፣ "ኣቱም ገዛ ኣለኹም ዶ?" ኢላ ሕውስ ኢላታ። ዘምጽኣ ነገር ወዲኣ ኣይከደትን። ዋ፣ ኣደሓንክን ዲኺ ደኣ ሮዛ? እንታይ ረኺብኪ? ክትብል ተወኪሳታ። ዝኾንክዎ የብለይን። መሊሳትላ ሮዛ ተሰጉዲማ። እዚ እኳ ናይ ነገር ጥዕና ኣይኮነን። ምዃን ንስኺ ሓንቲ ዓሻ ኢኺ። ሰሎሞን ንበይነይ ሓዲግኒ ምስ ኢልኪ እኳ ትኾኒ ክንዲ ዝተኾርኒፍኪ ዘለኺ። ወይለከ ኣዳነይ፣ ሰብኣይ ምዃኑ እባ ፍለጢ። ኢላታ። እዋእ፣ መርዓይ ትማሊ ሓሊፉ ከብቅዕ፣ ምሸት ንድርብ ገዛ ንበይነይ ክገድፈኒ ከሎ ጽቡቕ ድዩ? ኢላታ ሮዛ ከም ገለ ሙልቕ ኢልዋ። ንምዃኑ ምስ መን እዩ ወጺኡ? ምስዞም ኣብ መርዓና ክሕወሱ ዝመጹ ዓርከቦኡ። ጽባሕ ስለ ዝብገሱ ከፋንዎም ኢሉ እዩ ዝኸውን። ኢላ ነቲ ሸርተፍ ኢልዋ ዝነበረ ዘረባ ከተተዓራሪ ፈቲና። ዋእ፣ እንኳዕ ምስ ካልእ ኣይኮነ እምበር፣ እዚ ደኣ እንታይ ጸገም ኣለዎ? ንቡር ነገር እንድዩ። ሰብኡት ከኣ ክሳዕ ዝምርዓዉኻ እዮም ሕግግብ እናበሉ እግርኻ ክሳለሙኻ ቁሩብ ዝተርፎም እምበር፣ ድሕሪ መትሓዚ መዓስ ይርከቦም? ፍታሕ ኩርኩር እዮም ዝኾኑ መሓዛይ። ብፍላይ ክንጠንስ ከለና ኸኣ እሞ ነዛ ርኢና እዮም ዝጸልኡና። ሮዛ ነታ ከክፉእ ናይ ሰብኡት ጥራይ ትጽብጽበላ ንዝነበረት ጎረቤታ፣ ኦ፣ እንታይ ዲኺ ሓሲብኪ? በሊ ሰላሕ ኢልኪ ውጽለይ። ዋ፣ ኣነ ዘይረኽቦ እባ የብለይን። ኢላ ብመንኩባ ደፊኣ ኣብ ልዳት ኣብጺሓታ። ኣየ ሮዛ፣ ብኖት ዓሻ ኢኺ። ኣነ እውን ከምዚ ከይጎራሕኩ ከለኹ ከማኺ እየ ነይረ። ግርህነትኪ ድሒሩ ከጣዕሰኪ እዩ። ሕጂ ምስ መጸ፣ ኣበይ ኣምሲኻ፣ ስለምንታይ ዘይተማላእካኒ ኢልኪ ዋጥርዮ እሞ፣ መልሲ ምስ ሰማዕኩ ከተመስግንኒ ኢኺ። ኢላ ጠንጢናታ እናሰሓቐት ዝባና ገልቢጣ። ሮዛ ኣብ መደቀሲ ክፍሊ ኣትያ ንገለ ደቓይቕ ብዛዕባ ናይታ ሃልካፍ ጎረቤታ ዘረባ ኣስተንቲና። ጠባያ ስለ ትፈልጣ ግን ነቲ ነገር ሚዛን ከይሃበት ቴብ ወሊዓ ኣብ ዓራት ጎቦ ኮይና። ሃለኽለኽ ክትብል ስለ ዝወዓለት እታ ቴብ ጓና ኢኺ ጓና እትብል ናይ ተኽለ ተስፋዝጊ ደርፊ ከይወደአት ከረው ኢላ ደቂሳ። ድሕሪ 2 ሰዓት ኣቢላ ድቃስ ጸጊባ ተበራቢራ። ፍርቂ ሰዓት ዝደቀሰት ኮይኑ ኣይተሰምዓን። ሰዓት እንተረኣየት ግና ድሮ ሰዓት 11 ሓሊፉ። ሰዓት 7 ምስ ከዱ ክንድኡ ክጸንሑ ስለ ዘይተዋሕጠላ፣ እንታይ ክገብሩ ኣለዉ ክሳዕ ሕጂ? ኢላ ብውሽጣ። ካብ ዕላል ሰለሙን ባሻይ ኣብ ደቂ ኣንስትዮ ዝምባለ ከም ዝነበሮም ዘኪራ ኣብ ጥርጣረ ኣትያ። ዳግም ሕስብ ኣቢላ ኸኣ፣ ኖ፣ ኖ፣ ሰለሙን እኮ ኣይውዕሎን እዩ። ኢላ ነብሳ ኣደዓዒሳ። ናብ ዓይኒ ምድሪ ኸይዳ ሽንቲ ማይ ድሕሪ ምድፋእ ቅድሚ ዝኣገረ ኣብ ዘየድሊ ሃለውሎ ምእታው ጸሊኣቶ ናብ መደቀሲ ክፍሊ ተመሊሳ። ሰዓት ተጸብያ ምስ ደንጎይዋ ገለ ሓደጋ ኣጋጢሞም ከይከውን ሰጊኣ ናብ መደበር ፖሊስ ክትድውል ብምሕሳብ ብድድ እናበለት ከላ ድምፂ መኪና ሰሚዓ። ግራሴ ድዩ? ኢላ ኣበርቲዓ ኣስተንፊሳ። ሰሎሞንን ባሻይ ተስፋልደትን ብመስተ ተኻኢሎም ደርገፍገፍ እናበሉ ክኣትዉ ምስ ተዓዘበት ከኣ ርእሳ ሒዛ። ሰሎሞን ይሓይሽ እምበር ባሻይሲ ኣብራኾም ምእዛዝ ክሳዕ ዝኣብዮም ካንጢን ተሰሪሖም ነይሮም። ሮዛ ጓለይ፣ ከመይ ኣምሲኺ? ኢሎማ በቲ ዝተዓጽፈ መልሓሶም። ሮዛ ዕረ እናጠዓማ መስገኖ ዝብል ሓጺር መልሲ ሂባቶም። ባሻይ ከዕልልዋ ደልዮም እኳ እንተነበሩ፣ ጠርሾም ተኻኢሎም ስለ ዝነበሩ ግና ድቃስ ጥራይ ተራእይዎም ሰንከልከል እናበሉ ናብ መደቀሲኦም ሓሊፎም። ሮዛ ኣድህቦኣ ናብ ሰሎሞን ብምምላስ፣ ኢታ፣ ከምኡ ድዩ ዝግበር? ኢላቶ ተገሪጫ ደድሕሪኡ ናብ መደቀሲ ክፍሊ እናሰዓበት። እንታይ ዘይገበርኩ ሮዜ? ዘይሓሰብካዮ ርኸብ ኣይመርገም ኣይምርቓ ከም ዝብልዎ ጸገም እየ ረኺበ ምሴ። ኣይትሓዝለይ ሮዜ። እናበለ ኣብ ዓራት ኮፍ ድሕሪ ምባል ካምቹ ኣውፂኡ ኣብ ኩርሲ ኣቐሚጥዎ። ብሓቂ ኸኣ ጸገም እዩ ረኺቡ ኣምስዩ። ተመራሪሖም ካብ ገዛ ምስ ወፁ ንዕላል መታን ክጥዕሞ ኣብ ሓንቲ ጽምው ዝበለት ባር ኣትዮም። ባሻይ ሰለስተ ቢራ ድሕሪ ምስታይ ንሮዛ ክሕብራ ከም ዘይብሉ ኣምሒሎም ማርያ ዝገለጸትሎም ታሪኽ እሪ ቁጽር ኣቢሎም ብዝርዝር ኣዕሊሎሞ። ነቲ ጉዳይ ብድርኡ ክገልጽሉ እዮም ሓሲቦም ነይሮም። እንተኾነ ናይ ኣጋጣሚ ነገር ኮይኑ ሳልሳይ ሰብ ስለ ዝተሓወሶም ኣይሰለጦምን። ሽዑ ምሸት ግና ሰሎሞን ከም ናይ ቅድሚኡ ምሸት ክሰትዩ ዝደለዩ ጥራይ መሲልዎ ነይሩ። ባሻይ ምጻሩ ስኢኖሞ ዝነበሩ ምስጢር ምስ ኣፋኾሱ ግና ክልቲኦም ኣብ ሓድሽ ኩነተ ኣእምሮ ስለ ዝኣተዉ ከይተረድኦም መስተ በል ኢሎሞ። ሓደ ኣብ ግዜ ፌደሬሽን መሳርሕቶም ዝነበሩ ተቐማጢ ኣዲስ ኣበባ ናብቲ ባር እትው ይብሉ እሞ ንባሻይ ርኢ ምስ ኣበልዎም፣ እዋ፣ ዋ፣ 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 ኣንታ ዓርከይ በየ እንዳብረቕካ፣ እዋ! እናበሉ ሓኒቖም ይስዕምዎ። ንስተ ንስተ ኮይኑ ድማ መስተን ወኻዕካዕን ቀጺሎም። ብኸምዚ ፍርቂ ለይቲ ክሳዕ ዝቐርብ ከይተረድኦም ቁጽሪ ዘይብሉ ጠራሙዝ ቢራ ክጭንጉዕዎ ኣምስዮም። ሮዛ ክዳውንታ ኣውፂኣ ኣብ ዓራት ምስ ደየበት መኪና ተባላሻትኒ ክብል እዩ ዝኸውን ኢላ እናሓሰበት እንከላ ብዛዕባ ምስ ባሻይ ዘጋጠሞ ኩነታት ኣሕጽር ኣቢሉ ዘርዚሩላ። እሞ ጸገም እንተጋጠመካ ኸ ክትሸቐል ኢልካ ቴሌፎን ክድውል ኣይትኽእልን ዲኻ? ኢላቶ ብሓውሲ ኹራ። መስተ እንተሒዝካ እሞ ኣይትሓስቦን ኢኻ ትሮዜ። ደሓር ከኣ ከም ዝበልኩኺ ምስ ኣቦይ ባሻይ ኣብ ዓሚቕ ዕላል ስለ ዝኣተና ኣይዘከርክዎን። ኣነ እኮ ናይ ሰብኡት ነገር ግርም እዩ ዝብለኒ። እቲ ዕላማ ንምስታይ እንተኾይኑ ስለምንታይ ብገዛ ዘይትሰትዩ? ኣብዚ ገዛ መስተ ተሳኢኑ ድዩ ሰሎሞን? ንእሽቶ ዕላል ነይራትና እምበር ሓቅኺ። እንታይ ዓይነት ዕላል? ኣብ ገዛ ኮይንካ ዘይዕለል ድዩ? እንታይ ክገብረልኪ እሞ? ካባይ ትሓብኦ ምስጢር ኣለካ ድዩ ሰሎሞን? ሰሎሞን ሕቶ ኣጋን ኮይንዎ። እምባዕ፣ ኣታ እዞም ሰብኣይ ዳ ዘረባ ዶ ኣምሊቖምላ ኮይኖም? ክነግርዋ እኮ ዘይሕሰብ እዩ። ባዕለይ ኣንፈት ስለ ዝሃብክዋ ድማ እያ ከምኡ ትብል ዘላ። ግን ከ ሓቂ እያ። ዘይኣመለይ ኣመና እንድየ ምስየ። ኢሉ ምስ ሕልንኡ ክማጎት ጸኒሑ፣ ትፈልጦ ነገር እንተልይዋ መታን ክግምግም። እምባእ፣ ምስጢር ከም ዘዕለልና ደኣ ከመይ ጌርኪ ትፈልጢ? ክብል ንሕቶኣ ብሕቶ መሊሱላ። ኣበይ ከም ዘምሰኹምን እንታይ ከም ዘዕለልኩምን ምንጋር ድዩ ጸጊሙካ? ምስጢር ይኹን ኣይኹን ስለምንታይ ዘይተዕልለኒ? ዋ፣ ኣብ ሕጽኖት ከለና ጠንጢንካ ንኽትዘውር ምቕናይ ከ ቅኑዕ ድዩ? ክትብል ፈትዩ ክሳዕ ዝጸልእ ኣሸንቢባትሉ። ሮዛ፣ ሕጂ ደኺመ ኣለኹ፣ ኣደቅስኒ በጃኺ። ጽባሕ ቀስ ኢልና ከነዕልል ኢና። ኢልዋ ተኸዲኑ ደቂሱ። መስተን እዋን ምሕላፍን ተደማሚርዎ ብሓቂ ደኺሙ ነይሩ። ንሳ ግና ልዕሊ 3 ሰዓት ምድቃሳ ከይኣክል ዘረባ ናይታ ሰንካም ጎረቤታ ኣብ ሓንጎላ ክድውል ስለ ዝጀመረ ኣእምሮኣ ተናዊጹ ቅሳነት ከሊእዋ ነይሩ። ብሰንኪ ኣጋይሽን ድኻምን ርክብ ከይፈጸሙ ስለ ዝቐነዩ ድማ ሽዑ ለይቲ ኣመና ብሂጋቶ ነይራ። ድሮ ድቃስ ስለ ዝጠለሞ ግና ተስፋኣ ማህሚኑ ተሪፉ። ገጻ ገልቢጣ ድሕሪ ምድቃስ ድማ ዳርጋ መሬት ክሳዕ ዝወግሕ ብሓሳብን ብስጭትን ዒሕ ክትብል ፈጺማ ሰለም ከየበለት ሓዲራ። ንጽባሒቱ ግና እንተ ዘይተረስዐ ድማ ኣብ መንጎ ሰብኣይን ሰበይትን ከም ዘጋጥም ዕለታዊ ተርእዮ ተቖጺሩ ህይወቶም ብዘይ ገለ ሓርጎጽጎጽ ቀጺሎም። ልብ ወለድ ዛንታ ሮዛን ሰሌን ምዕራፍ 8። ከምቲ ኣየሐጉሱንን ኢልካ ንደቅኻ ንሞግዚት ዘይትህቦም፣ ምስ ሰበይትኻ ተዃርየልካ ምፍታሕ ምኽኑይ ኣይኮነን። ሮቤካ ደስፎስ። ባሻይ ተስፋልደት ንሰሎሞንን ሮዛን ተፋንዮም ካብ ኣዲስ ኣበባ ምስ ተበገሱ፣ ከም መደቦም ንደሴ ተኣልዮም። ዳህይታ ዝወለዱላ ከጣይቑ ካብ ደሴ ናብ ወልድያ፣ ካብኡ ድማ ንኮምቦልቻ፣ ብድሕሪኡ ኸኣ ከም ብሓድሽ ንደሴ ድሕሪ ምምላስ፣ ምስ በዓል ቤታ ኣብ ሃረር ትነብር ነይራ፣ ድሕሪኡ ግን ኣበይ ከም ዘበለት እንድዒ ዝብል ወረ ምስ ሰምዑ ቀቢጾም። እተን ነዚ ሓበሬታ እዚ ዝሃብኦም ኣብራኸን ክጠልመን ዝቐረበ ሰያብ ሰበይቲ ከም ዝበልኦም፣ ጣልያን ድሕሪ ምስዓሩ ቆልዓ ወሊዳስ ጎበዝ ወዲ 16 ዓመት ኣኺሉ ኣብ ጦር ሰራዊት ተዓስኪሩ ኢለንኦም። ዝወረዶም ባሻይ ድማ ጉዳዮም ከየስለጡ ገፈፍ እናበሉ ናብ ኣስመራ ተበጊሶም። ኣብ መርዓ ወዲ ዓርኮም ክሳተፉ ከም ዝኸዱ ንበዓልቲ ቤቶም ኣይሓበርወንን። ሰናፍ ሰበይቲ ስለ ዘይነበራ ግና ኣጣይቐን ንኣዲስ ኣበባ ዘኸዶም ጉዳይ ስለ ዝፈለጣ፣ ደሓን ምስዚ ረጉረግ ሰብኣይ ክንረአ ኢና። ሎሚ ሓንቲ ኣላ። ወይለከይ! ብምባል መዓንጠን ሸጥ ኣቢለን ክጽበይኦም ስለ ዝቐነያ፣ እንቋዕ ደሓን መጻእካ ኢለን ክቕበልኦም ዝሕሰብ ኣይነበረን። ባሻይ ኣብ ገዝኦም ኣትዮም ቡኖም ክሰትዩ እናሓሰቡ ኣብ ጥቓ ገዝኦም በጺሖም። ወይዘሮ ለምለም ክመጹ ከለዉ ብማዕዶ ኣስተውዒለናሎም ስለ ዝጸንሓ ገና እግሮም ከይሰበሩ ኣብ ኣፍ ደገ ከለዉ ህውከት ኣጒደን። ዋላ እኳ ጠባየን ይፈልጡ እንተነበሩ ነገራቱ ሃንደበት ኮይንዎም። ቆዮቓን ጸርፍን ምስ ኣብዝሓሎም ግና ኣብ ዕስክርና ጥልያን ዝጥቀምሉ ዝነበሩ ረጒድ ቁልፊ ካብ ሳንዱቖም ኣውፂኦም ፈትየን ክሳዕ ዝጸልኣ ቀጥቂጦመን። ገዛ ብኣውያት ምስ ተነቕነቐ ድማ ኣብ ርሑቕን ቀረባን ዝነበሩ ጎረባብቲ ተኣኪቦም። ንልዕሊ 30 ዓመት ከም ሰብኣይን ሰበይትን ክነብሩ ሃውለከ ዘረባ እናፈጠራ ተኸኻቢለንኦም እኳ እንተነበራ ካብ ልክዕ ዝሓለፈ ዓቃል ሰብኣይ ስለ ዝነበሩ ንፈውሲ ማሕላ እውን ጠፍ ኣቢሎመን ወይ ዓዊሎም ተዛሪቦመን ኣይፈልጡን ነይሮም። ሽዑ ግና ትዕግስቶም ተወዲኡ ጥራሽ ገንፊሎም። ንሰን ድማ ኣብ ርእሲ እቲ ሓያል ምንባረን ተሃሪመን ስለ ዘይፈልጣ ዓቕሊ ገበራን። ኣብ ቅድሚ ጎረባብቲ ክዝንጥልኦም ጀሚረን። ነገር ዘይመልክዑ ሒዙ ኸኣ ኣብ ዘይእለየሉ ደረጃ በጺሑ። መዓት ዝወረዶም ጎረባብቲ ገለ ንዕአን ክዕግሱ፣ ገለ ድማ ንዕኦም ክሕዙ ተካል በሊዖም። ዝቐሓረ ልቢ ብኣጋ ከም ዘይምለስ ግና ርዱእ ነይሩ። ኣብ መወዳእታ እቶም ክዓርቁ ላዕልን ታሕትን ዝብሉ ዝነበሩ ሽማግለታት ቅጭጭ ከይበልወን ብስሞም መንጢለን፣ "ተስፋ ኣለትሲ ሰብኣይ ኮንካ ብቁልፊ ሃሪምካኒ ማለት ድዩ? በል ጽናሕ ክንረአ ኢና። ደኒን ካብ ርከይ ከም ትሳለም እንተዘይገይረካስ ጓል ወልዲ ኮንኩን። ኣንተ ዓጢነ፣ ዓጢነ ወዓጢነ ሽለት። ኣበ ንሱ ጉያ እምበር ንሰብ ውዳቤ ናይ መዓንጥኻ ክትሃርም። እወ።" ኢለን ጨዲረን ሽምጠን ሒዘን። እቲ ዓጽምኻ ዝሰብር ዘረብአን ዘስደመሞም ወረጃታት ዓረቕቲ፣ "ኣንቲ ለምለም፣ በጃኺ ካብ ሰይጣን ረሓቒ። ሕማቕ ዘረባ ጡፍ በልዮ። ቁሩብ ዓቕሊ ዘይትገብሪ። ኣንታ ኣምላኽ፣ እንታይ ከተስምዓና ኢኻ? እንታይ ዝገበርና ሰባት ኢና?" እናበሉ በብወገኖም ዘዝመስሎም ቃላት ደርጊሖምለን። ባሻይ በቲ ንኽብሮም ዝትንክፍ ቃላተን ተቖጢዖም፣ "በጃኻትኩም ነዛ እስራኤል እዚኣ ርሕቑለይ። ኣብዘይ ሰይጣነይ ከተእትወኒ እያ። ሓቃ ጸጊባ፣ ካን ኣብ ርእሰይ ሸይናትለይ። ደሓን ኣብዛ ገዛ እንተሓዲራ ክትርእየኒ እያ" ኢሎም ነዲሮም። ሰበይቲ ሰናፍ ኣይነበራን። ኣይ፣ ኣነ እኳ ሰብኣይ ቆጺረካ ምሳኻ ሓዲረ እንታ እቶናይ። ርሙስ እየ ርሙስ። ብምባል ኣእዳወን እናወጣወጣ ጎረረአን ክሳዕ ዝጭደድ ብዓውታ ምስ መለሳሎም ነገር ካብ ቁጽጽር ዓረቕቲ ወጻኢ ኮይኑ። ኣብ ጥቕአን ደው ኢሎም ካብ ዝነበሩ ሰብኡት ሓደ ጉልብት ኢሎም መነጽር ዝወደዩ፣ "ኣፍ ክንዲ ሕዝንቲ ሰበይቲ እንታይ ከተስምዓና እያ ደልያ? እምበር ዶ ጥዕና ኣለዋይ?" ኢሎም ክሃርምወን ድንዕ ኢሎም። "ኣቱም ገዛ እንታይ ወሪዱኩም? እዛ ሓዳርኩም ኣይትደልይዋን ዲኹም? እንታይ ተርእዩና ኣለኹም?" ኢሎም ሓደ ካልእ ጸጉራም ዓረቓይ። "ኣቱም ደቂ ዓበይቲ፣ ሓዳሩ ዘይደሊ መን ኣሎ? እዛ ቁራጽ ሰይጣን እዚኣ ግን ምሒር ትፈታተነኒ ኣላ። ስለ ማርያም፣ ስለ መድኃኔ ዓለም ኢለኩም ካብዛ ጥቓይ ኣርሕቑለይ በጃኹም" ኢሎሞም ባሻይ ብሓውሲ ተስፋ ምቑራጽን ምስትምሳልን፣ "ተስፋ ኣለት እሞ ብዘይካ ኸማንስ ምልፍላፍ ካልእ እንታይ ኸይትገብር? ድሕሪ ሕጂ ኸኣ ቅበጽ፣ ዕደ ረኸብካኒ። ዓዲ ሙሉእ ኣኪብካ መንጠሊና ኣንጺፍካ እንተለመንካኒ እውን ሕራ የብለካኒ። ኪድ ደኣ ኪድ፣ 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 ኪድ። ሰብኡት ዓዲ ሃገር ዘዝወለዱልካ ቆልዑ ደቀ ኢልካ ተሓቁፍ ሽለት ደይኮንካን ወደይ? ሽለት ወ ሽለት።" ኢለን ዘረበአን ከይወድኣ ኣብ ጎነን ዝጸንሑ ሰብኣይ ነቲ ዒደር ዝኾነ ዘረበአን ምጽዋር ስኢኖሞ ርእሰን ጽርውርው ክሳዕ ዝብለን ብጽፍዒት ጉንዲ እዝነን ኣላዲዶመን። እቶም ክዓርቁ ወጠጥ ዝብሉ ዝነበሩ ብርክት ዝበሉ ሰብኡትን ኣንስትን ዘረበአን ኣርሚምዎም ኣራእሶም ብምሓዝ ኣብ ዘዝነበርዎ ተዓኒዶም ደው ኢሎም። ነተን ነውራም ሰበይቲ ኩላቶም ክዒቦመን። ገለ ብትሕቲ መልሓሶም ክራገሙ ከለዉ፣ ገለ ካብኣቶም ድማ፣ "ወይ ኣምላኽ፣ ኣንታ ከምዚ ኸሎ ድዩ ደቀይ? እዋይ!" እናበሉ ሰላሕ ኢሎም ንደገ ክወፁ ጀሚሮም። ነገር ድማ ኣብ ዕጹው መገዲ በጺሑ። ብድሕሪ እቲ ዓጽምኻ ዝሰብር ቃላት ባሻይ ተስፋ ልደት ቃል ኣይወሰኹን። ገጾም ከም ቅጽበት ጠቐር ተኸዲኑ ኣብ ዝነበርዎ ደሪቖም ተሪፎም። ብገዝኦም ጓሂ ቀታሊቶም እያ። ኣቦኦም ሓደ መቐናቕንቶም፣ "ዑና ኣቦኻ ዘየቕናዕኻ ሰብ ተቖጺርካ ምሳይ ክትዛረብ? ህዋ!" ምስ በሎም ብጓሂ ሞይቶም እዩ ዝበሃል። እቶም ዓቕሎም ዝጸበቦም ሽማግለታት ንወይዘሮ ለምለም ደፊኦም ናብ ገዛ ጎረቤት፣ ንባሻይ ከኣ ደጊፎም ናብ መደቀሲ ክፍሎም ወሲዶሞም። ንምሸቱ ወለደኛ ስለ ዝሰምዐ ደቆም ወሲኽካ ናብ እንዳ ባሻይ ተስፋ ልደት ወረር ወረር ኢሉ። ባሻይ ቅስሞም ተሰይሩ፣ ሕልንኦም ዓሪቡ፣ ካብ ዓራቶም ከይተንስኡን እንጌራ ከይለኸፉን እዮም ውዒሎም። ይትረፍ ምስ ሰብ ክዛረቡ ኣብ ዓለም ምንባር እውን ኣጽሊእዎም። ብዝኾነ ካብ ክልቲኡ ወገን ዝተዋጽኡ ሽማግለታት ተኣኪቦም ቁሩብ ምስ ኣህድእዎም፣ ንሰንበቱ ክዓርቅዎም ብምቁጻር ነናብ ቦትኦም ፋሕ ኢሎም። ንጽባሒቱ ግና ናብ ቤተ ክርስቲያን ዝኸዳ ኣንስቲ ንባሻይ ተስፋ ልደት ካብ ገዝኦም ቁሩብ ፍንትት ኢላ ኣብ እትርከብ ሕጽር ኢላ ሽባኻ ተንጠልጢሎም ረኺበንኦም። ሰሎሞን ሞት ባሻይ ተስፋ ልደት ኣብ ሳልስቱ ድሕሪ ምቕባሮም ምስ ሰምዐ ኣዝዩ ጉህዩ። ጠንቂ ሞቶም በዓልቲ ቤቶም ምንባረ ምስ ፈለጠ ድማ ሰይጣን እምበር ሰብ ኮይነን ኣይተራእዮን። ይትረፍ ሰላም ክብለን ንፈውሲ ማሕላ እውን ዘኪርወን ኣይፈልጥን። ፈጺሙ ካብ ልቡ ኣርሒቕወን። እቲ ጉዳይ ብኹሉ መዳይ ዘይሰማማዕ ኮይንዎ ድማ ልቡ ብሕሩሩ ሕጽኖቱ ቀጺሉ። ኣብ መበል ካልኣይ ሰሙን ናይ ሕጽኖቱ ሓላፊ ክፍሊ ፍርያት ቤት ማሕተም ናብ ገዝኡ ቴሌፎን ደዊሉ ሓንቲ ካብ ሓተምቲ ኣበር ስለ ዝገበረት ክመጽእ ዝኽእል እንተኾይኑ ብትሕትና ሓቲትዎ። ምስ ሓላፊ ፍርያት ጽቡቕ ዝምድና ስለ ዝነበሮ ሰዓቱ ርእዩ፣ "ኣብ ውሽጢ ርብዒ ሰዓት ክመጽእ እየ" ኢልዎ። ክዳኑ ቀይሩ መኪንኡ ብምብጋስ ኣብ ስራሕ ኣትዩ። ናይታ ሓታሚት ኣበር ክፈልጥ ፈተሻ ኣካይዱ። ኣብ ጎኑ ንዝነበረ ሓላፊ ፍርያት ነታ ዝፈትሓ ኣቕሓ እናረኣዮ፣ "ሕጂ እኳ መስዩ፣ ጽባሕ ግና ነዚኣ ክንልሕማ ኢና፣ ወይ ድማ ከምኣ ዓይነት ክንጸርበላ ኢና" ኢልዎ ናብ ቤት ዕዩኡ ቀጺሉ። ሓላፊ ፍርያት ስራሕ ክዕንቀፍ ምዃኑ ፈሊጡ ሓላፍነቱ መታን ከውርድ ናብ ኣቶ ምትኩ ብምኻድ እታ ሓታሚት ተዓርያ ክትሓድር ከም ዘይትኽእል ሓቢርዎ። ኣቶ ምትኩ እቲ ዝተፈጥረ ኩነታት ባህ ስለ ዘይበሎ፣ "እዋዕ፣ እዚ እኳ ክኸውን ዘይክእል እዩ። እዛ ኣቕሓ ተዓርያ፣ ሓታሚት ተጸጊና ተዘይሓዲራ ስራሕ ክዓንቅፈና እዩ። ንሰሎሞን ክንዛረቦ እሞ ኣብ ገለ ጋራጃት ክጸርባ ዝኽእል ተኾይኑ ክንሓቶ" እናበለ ስጉምቱ ብምቕልጣፍ ናብ ቤት ዕዮ ሰሎሞን ገጹ ኣምሪሑ። "ሰሌ ኣለኻ ዶ?" ኢሉ ድሕሪ ምእታው፣ "ኩንትራ ዝሓዝናዮ ስራሕ ስለ ዘሎ እዛ ማሽን ግድነት ተዓርያ ክትሓድር ኣለዋ" ኢሉ ተመሻኺኑ። "ዋ፣ ጉልበተይ ዝሓብእ ዘለኹ ድዩ መሲልካ? እቲ ሽግር እኮ እዛ ኣቕሓ እዚኣ ስለ ዝተባላሸወት እዩ" ኢልዎ ነታ ኣብ ቅድሚኡ ተኾዲማ ዝነበረት ሓጺን እናልዓለ። "ከምኡ ምዃኑ ዳ ፈሊጠ ኣለኹ እኮ እንታ ሰሌ። ሓሳበይ ግና ኣብ ገለ ትፈልጦም ጋራጃት ክተልሕማ እንተኸኣልካ ኢለ እየ። ምኽንያቱ ከይተዓረየት ተሓዲራ ብዙሕ ስራሕ ክጎናደበና ምዃኑ ፍለጥ።" ኣስዒቡ ኣቶ ምትኩ። ሰሎሞን፣ "ዋ፣ ሰዓት ክንደይ ድዩ ኮይኑ ዘሎ?" ኢሉ ሰዓቱ ድሕሪ ምርኣይ፣ ሕጂ ግና ነርክብ ኣይመስለንን። ምኽንያቱ ሰዓት ኣብ ምእኻሉ ስለ ዝኾነ ዓጽዮም ከይጸንሑኒ እኮ ተሰኪፈ ክብል መሊስሉ ኣተኪሩ እናጠመቶ። በጃኻ ሰሌ፣ ዋላ ብኦቨርታይም ናብ ሰርሕ ጋራጅ ወሲድካ ዝያዳ ከፊልካ ዕርያ እናበለ መፍትሕ መኪና ምስ ኣቐበሎ ኣይተገበዘን። ናይ ስራሕ መኪና ኣልዒሉ ናብታ ኣዘውቲሩ ዝኸዳ ጋራጅ ኣምሪሑ። ነታ ዝተሰብረት ኣቕሓ ኣልሒሙ ናብ ስራሕ እናተመልሰ ከሎ ግና ኣብ መገዲ ሓንቲ ዘመናዊ ክዳውንቲ ዝተኸድነት ጓል ኣንስተይቲ መኪና ተባላሻታ ደው ስለ ዘበለቶ ቁሩብ ተደናጉዩ። ኣቶ ምትኩን ሓላፊ ፍርያትን ደሃዩ ክፈልጡ ኣብ ኣፍ ደገ እቲ ቤት ማሕተም ደው ኢሎም ክጽበዩ ምስ ጸንሕዎ፣ ክሳዕ ቅያር ነጽርበላ ንግዚኡ ተስርሓና እያ ኢልዎም ነቲ ኣቕሓ ክገጥም ብቕልጣፈ እናሰጎመ ናብ ቤት ማሕተም ኣትዩ። ኩሉ ኢትዮጵያዊ ከም ኤርትራውያን ህርኩት ነይሩ እንተዝኸውን ሃገርና ኢትዮጵያ ኣበይ ምበጽሐት ነይራ? ኣብ ዝሓለፍካዮ ናይ ቴክኒክ ይኹን ናይ ኤሌክትሪክ ትካላት፣ ኣብ ናይ ህንጻ ይኹን ኣብ ናይ ጽርበት ስርሓት ንዓታቶም ጥራይ ኢኻ እኮ ትረክብ ኢልዎ ሓላፊ ፍርያት ኣብ ጎኑ ናብ ዝነበረ ምትኩ እናጠመተ። ክላ ግዳ ፈትዮም ዶ መሲሉካ? ከመሓድሩ ስለ ዘይክእሉ ግድነት እዩ ኣብ ናይ ጉልበት ስራሕ ክዝንብሉ። ምኽንያቱ ጥልያን ክገዝኦም ከሎ ርእሶም ከልዕሉ መታን ከይጅምሩ ክሳዕ ራብዓይ ክፍሊ ጥራይ ክመሃሩ እዩ ዘፍቀደሎም ነይሩ። እዚ ኸኣ ነቲ ግዕዙይ ስራሕ መታን ክሰርሑሉን ከም ሓደ እንስሳ ምእዙዛት ክኾኑሉን ዝፈጠሮ ረቂቕ ሜላ እዩ። ከምኡ ስለ ዝኾነ ኸኣ ን60 ዓመት ዝኣክል ዕሚም ከይበሉ ገዚእዎም ጥራይ ዘይኮነ ናብ ሊብያን ኢትዮጵያን ኣዝሚቱ ቀለብ ዓረር ከም ዝኾኑ ገይርዎም እዩ። ንሳቶም ግና ነዚ ዝርድእዎ ኣይመስሉን እዮም። ዘረብኡ ኣይወድኦን እቲ ሓላፊ ፍርያት። ዋዕ! ስምዓኒ እንዶ ኣቶ ምትኩ፣ እዚ ሰሎሞን ዝዓሞ ዘሎ ስራሕ ሕጂ ከምዚ ክትብሎ ዝጸናሕካ ቀሊል ናይ ጉልበት ስራሕ እንተዝኸውን ብማንም መዓልታዊ ሰራሕተኛ መማላእናዮ ነይርና። እዚ ግና ኣነ ንስኻን ዘይንኽእሎ ፍሉይ ቴክኒካዊ ብቕዓት ዝሓትት ስራሕ ስለ ዝኾነ ሓንጎልን ትምህርትን የድልዮ ክብል ኣትሪሩ ተቓዊምዎ። ብዓቕሙ ዝተኣማመን ምሁር ሰብ እዩ ነይሩ። ናቱስ ደሓን ካልኣይ ክፍሊ ዘይበጽሐ ሰብ ክሰርሖ ዝኽእል ስራሕ ጥበብ ኢለ ኣይሓስቦን እየ። እዞም ክኢላታት ኢልካ ትጽውዖም ጸናሕካ ኸኣ ክልተ ገመድ ኤሌክትሪክ ኣላጊቦም ብኤሌክትሮድ ኣልሒኖም ንዕለታዊ መነባብሮኦም ዝኾኖም ደሞዝ ዝረኽብሉ እምበር ብዲግሪ ዝተመረቕሉ ሞያ ኣይኮነን። ስለዚ ንሕና ነመሓድሮም፣ ንሳቶም ከኣ ዝበልናዮም ይገብሩ እዩ እቲ ነገር። ክውድኣልካ ግን ፋሺስቲ ጥልያን ቆርበትኩም ቀሊጠ ሳእኒ ክሰርሖ እየ ይብሎም ከም ዘይነበረን ልክዕ ከም ዓሌታዊ ስርዓት ደቡብ ኣፍሪቃ ንከተማ ኣስመራ ኣብ ናይ ጸዓዱን ደቀባትን ዞባ ከፋፊልዋ ከም ዘይነበረ ምስ ባዕዲ ተዓስኪሮም ንወላዲቶም ኢትዮጵያ ወጊኦማ። መንግስትና ነዚ ኩሉ በደላቶም ሸለል ብምባል ተምሃሩ፣ ሰልጥኑ እንተበሎም ከኣ ምስ ኣዕራብ ተጸጊዖም ንሓድነት ኢትዮጵያ ዝፈታተን እከይ ተግባራት ክፍጽሙ ይረኣዩ ኣለዉ። እዚኣቶም ርኹሳት ፍጥረት ምዃኖም ኣይፈለጥካዮምን ዘለኻ። ሓቂ ዘረባ ክነግረካ፣ ኣነ ፍጥር ክብል ንኤርትራውያን ፈጺመ ኣይፈትዎምን እየ። እቲ ዝኸፍአ ደመይ ዝፈልሓኒ ነገር ተልዩ ግን ብኢትዮጵያውነቶም ዘይሕበኑ ምዃኖም እዩ። ከምዚ ትብሎ ዘለኻ ኣብ ግዜ ወራር ጥልያን ጽቡቕ ኣይፈደዩናን። ግን ከኣ በንጻሩ ምሳና ኮይኖም ኣንጻር ጥልያን ዝተዋግኡ ኤርትራውያን ከም ዘሎ ምፍላጥ ኣገዳሲ እዩ። ታሪኽ እንተንቢብካ ኣስማት ናይ ኩላቶም ኣይዝክሮን እምበር ከም በዓል ሎሬንሶ ታእዛዝ፣ ጅግና ዘርኣይ ደረስ፣ ኣብርሃም ደቦጭን ሞጎስ ኣስጎዶምን ዝኣመሰሉ ኣንጻር ጥልያን ዝተቓለሱ ብዙሓት ሓርበኛታት ኤርትራውያን ከም ዘለዉ ክትፈልጥ ኣለካ። ደሓር ከኣ ነዚ ሓድሽ ኤርትራዊ ወለዶ ብናይ ኣቦታቱ ወይ ኣቦሓጎታቱ ሓጢኣት ተሓታቲ ምግባር ቅኑዕ ኣይመስለንን። ልዕሊ ኩሉ ግን ኤርትራውያን ኣብ ቁጠባዊ ዕቤትን ልምዓትን ኢትዮጵያ ዓቢ ተራ እዮም ዘበርክቱ ዘለዉ። ምስ በሎ ምትኩ በቃጫጭ ድሕሪ ምስሓቕ፣ ንኤርትራውያን ስለ ዘይትፈልጦም ሓቅኻ ኢኻ ከምኡ ክትብል። እዚኣቶም ምስሉያት እዮም። ልቦም ምሳና ከም ዘየሎ ፍለጥ። እመን ከሓድ ውዒሎም ሓዲሮም ኣብ ኢትዮጵያ ህውከትን ዕግርግርን ከም ዝፍጠር ዝገብሩ ንሳቶም ክኾኑ እዮም። ናይ ሃፀይ ቴድሮስ፣ ዮሃንስ፣ ምነሊክ ንግስነታት ታሪኽ ዋላ ቅድሚኡ ዝነበረ ናይ በዓል ሃፀይ ልብነ ድንግል ታሪኽ እንተተንብብ፣ ሰሜናዊ ክፋል ሃገርና ንሓድነት ኢትዮጵያ ማዕረ ክንደይ ሓደገኛ ምንባሩ ምተረዳእካ ነይሩ። ካብ ንግስነት ኢትዮጵያ ኤርትራ ብኸመይ ክትተሓዝ ከም ዘለዋ ጃንሆይ ጥራዮም ብግቡእ ተረዲኦሞ። ሳላ ቁኑዕ ኣተሓሕዞም ከኣ እቲ ጥልያን ፈጢርዎ ዝጸንሐ ሰብ ሰርሖ ዶብ ኣብ 1962 ዓመተ ምህረት ከም ዘይነበረ ገይሮሞ። ድሕሪ ምባል ንሰሎሞን ናብኣቶም ገጹ ክስጉም ብማዕዶ ምስ ረኣዮ ዕላሉ ኣቋሪጹ። ኣብ ጥቕኦም ምስ ቀረበ፣ ወይለይ፣ ድሮ ሰሊጡካ ክብል ተወኪስዎ። ሰሎሞን ንሕቶኡ ብእወታ መሊሱ መፍትሕ ናይ መኪና ሂብዎ ክዳኑ ክቕይር ናብ ቤት ዕይኡ ሰጒሙ። ምትኩ ደድሕሪኡ ብምስዓብ፣ ኣንታ ሰሎሞን፣ ጽቡቕ ኣጋጣሚ ረኺብና ከለና ደኣ ብሓደ ከነዕልል ዘይነምሲ? ኢልዎ። ምስ ሃብቶም ኣብ ራስ እምሩ ሰፈር ቆጸራ ከም ዘለዎ ዘኪሩ ኸኣ፣ የቐንየለይ ኣቶ ምትኩ፣ ዘይተርፍ ቆጸራ ስለ ዘላትኒ ይቕሬታ ግበረለይ ኢልዎ ናብ ካዛንችስ ገጹ ቀጺሉ። ሃብቶም ዓርኩ ደንጊዎ እናሳዕሳዓቱ ክርእዩ ጸኒሑ። ንተራ ዕላል ዘይኮነ ንዓቢ ስራሕ እዩ ደልይዎ። ድሕሪ 10 ደቂቕ ኣቢሉ ድምፂ መኪና ሰሚዑ ናብ ኣፍ ደገ እንተተቐልቀለ ሰሎሞን ማዕጾ መኪና ገማ ኣቢሉ ክመጽእ ርእይዎ። ሰላምታ ድሕሪ ምልውዋጦም፣ ዋ፣ ኢታ ሰሌ፣ እንታይ ደኣ ደንጊኻ? ኢልዎ። ኣጸቢቕካ ዶ? ማሽን ተባላሽያ ኢሎምኒ ኣብ ስራሕ እንድየ ምሴ ዝብል መልሲ ሂብዎ ኣፍ ፊቱ ኩድጭ ኢሉ። ንጉዕዞ ህይወቱ ንዘለኣለም ኣብ ዝቕይር መድረኽ ክኣቱ ምዃኑ ዛጊት ኣይፈለጠን ነይሩ። ሃብቶም ብዛዕባ እቲ ጸዊዕዎ ዘሎ ጉዳይ ከዛርቦ ካብ ዝሓስብ ሓጺር እዋን እኳ እንተዘይገበረ፣ ሮዛ ኣብ መንጎኦም ኣትያ ስለ ዝዓንቀፈቶ ነቲ መደብ ንግዚኡ ከወንዝፎ ግድነት ኮይንዎ። ወዲ ሰብ ብምሉእ ሕልንኡ ንሃገሩ ክውፍእ እንተኾይኑ ብሓዳርን ውላድን ክቑረን የብሉን ዝብል ኣተሓሳስባ ስለ ዝነበሮ ክውስን ኣይከኣለን። ኣብ መወዳእታ ግና ክዕመም ዝግብኦ ኣመና ኣገዳሲ ስራሕ ስለ ዘጋጠሞ ንሰሎሞን ተቐላጢፉ ክውድቦ ወሲኑ። ሃብቶም ብፖለቲካዊ ክልስ ሓሳብ ኣዝዩ ዝበሰለ መንእሰይ ኣብ ርእሲ ምዃኑ ታሪኽ ሰውራ ኤርትራን ጉድለታት ጀብሃን ሓደ ኣብ ዘበነ ክፍልታት ናብ መንግስቲ ኢዱ ዝሃበ 2 ዓመት ጸኒሑ ግና ናብ ሕሓኤ ዝተጸንበረ ብቐረባ ዝፈልጦ ተጋዳላይ ብሰፊሑ ስለ ዘዕለሎ ብዛዕባ ሰውራ ኤርትራ ዓሚቕ ፍልጠት ዝነበሮ መንእሰይ እዩ። ምስ ምውላድ ህዝባዊ ሓይልታት ከኣ ቅድሚ ሰሎሞን ናብ ኣዲስ ኣበባ ምምጽኡ ምስቶም ጥሕሻ ብዝብል ስም ብምስጢር ኣብ ህዝባዊ ሓይልታት ዝተወደቡ ቀዳሞት ኣባላት ሓደ እዩ ነይሩ። እሞ ሰሌ፣ ሎሚ ብዛዕባ ሓደ ዓቢ ጉዳይ ኢና ክንዘራረብ ብምባል ዘረብኡ ጀሚሩ ሃብቶም። ሓንሳብ ናብ ሰሎሞን፣ ሓንሳብ ከኣ ናብታ ሒዝዋ ዝነበረ ናይ ፊደል ካስትሮ ታሪኽ ህይወት ትገልጽ መጽሓፍ እናጠመተ። ሰሎሞን ሓድሽ ነገር ክሰምዕ ተሃንጥዩ ፍሕትሕት ኢሉ። ሃብቶም ዘረብኡ ብምቕጻል፣ ክሳብ ሕጂ ስለምንታይ ሓቢኡለይ ነይሩ ኢልካ ክትቅየመኒ የብልካን።